እንታይ ማለት ድዩ ተሪፈይ ትርሃይስ ትርሃይ ተኾይነ እኳ ምሳይ የለን ፍርሃይ ምሳይ የለን ስርዓት ምሳይ የለን ብልሃይ ምሳይ የለን ባህሊ ምሳይ የለን ጉርሃይ ምሳይ የለን ሎሚ ከሙን ጽባሃይ ምሳይ የለን ፍቅሪ ሞይታትን ይፍትሃይ እንታይ ማለት ድዩ ተሪፈይ ትርሃይስ ካብ ሰማይ ትረፍ ኣነ ኮፈኩስ ካብ ፍረ ካብ ኮትስሊ ውቃቶ ሞይትና ኣነ ኮሓስስ ካብ ግቢ ካብ ኩሕሊ ፍረን ኮትስሊ እንደኣ ካብ ገረብ ረጊፎም ካብ ገረብ ዘይርሕኩ ግቢን ኩሕሊ እንደኣ ካብ ገድ ሰብ ፀዲፎም ኣብ ምድሪ ዝደምኩ በቲ ሰብ ዝነፎ በካ ብንፋሽየ ናብዚ ተኾኪበ በቲ ሰብ ዘልሓኾ ብነጠብታብ ማየ ስባተይ ሓቲበ ኣብቲ ኩምራ በረድ ምሕርትን ግብግቢ ልብሲ ኮይ ተሳነን ልብሲ ዶደቢ ኢልካ ትመኽረኒ ትትክን ትግረም ጓል ፀሓይ ኮይ ፀሓየይ ተኣረም ፀሓይ ኣደይወ ዋርዋርም ተለስን ይትረፍ ስጋዊ ሰብ ኣኻውሕ ተርስን ጓል መድሓኒት ፀሓይ ዛድገ በለዓም ብከናፍር ጩራ ግንባረይ ዝሰዓም ፀሓየ ናፊኻ ተሙቕ ከምቶን ኣይትዘክርለይ ንፍርዲ እንድርእቶን ፀሓይ ስበኸለይ ኣብኣ የለን ዘይጊ ኣይትሓንገቶ ንሳዕቤን ከምተይጊ ብፀሓይ ዘመን ብፀሓይ ፋቲ ንፀሓይ ዘይኮነ ከንቱ ድምፂ ብዛዕባኣ ስበኽ ድምቂታ ተኣዘንቱ ካብ ፀሓይ ወፃኢ ካልእ ኩሉ ከንቱ ካብ ማንም ዘይሰምዐውያት ብዘይድሃይ ካብ ማንም ዘይርዮ እርጋን ድሕሪ ፀሓይ